ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ከምዚ ዘስተብሃልኩምሉ፣ ኣብዚ እዋን እዚ ኣብ ትራንዚሽን ፒሪዮድ ኢና ዘለና፣ ምስግጋር ግዜ ካብ ሓደ ኤራ ናብ ሓደ ኤራ። እዚ ኸኣ ብዙሕ ጉዳያት ይጸልዎ እዩ ማለት እዩ። ሓደ፣ እዚ ብባሕሪ ምምጻእ ጠጠው እንተዝብል ብጣዕሚ ሓደገኛ እዩ ዘሎ። ዝተፈላለየ ቪድዮ ሰሪሐ ኣለኹ። ካብ ቀደም እቲ ሓደጋታት ይበዝሕ። ብቪዛ ክትመጽእ ከኣ እንታይ እንታይ ኣገባብ ኣሎ፣ ዝተፈላለየ ፖሲቢሊቲ ኣሎ ማለት እዩ። እሱ ረኣይዎ። ከምኡ ግን ከኣ ብዙሕ ነገር ብዛዕባ ሓድሽ ሕግታት ሕጂ ድሮ ዘሎን ብሕጂ ዝሓሰብዎን፣ ኩሉ ከማን ኣየምጻኽዎን፣ በርከቲ ዘሎ ኣይረኣይን እዩ ዘሎ። ካብቲ ቪድዮታት ኣብ ጀርመን ድዩ ወይ ኣብ ካልእ ሃገራት እቲ ቅያራት ዝፍጸም ዘሎ ኣብ ዝተፈላለየ ክፍሊት ኣብ ህይወትና ኣብኡ ምጽኤ ኣለኹ ማለት እዩ። ከምኡ ኸዓ ብዛዕባ ክታበት እንታይ ይብሉ ኣለዉ፣ ብሕጂ ኸኒ፣ ናይ ሕጂ ክታበት ዝነበረ ኸ ከመይ ይርእይዎ፣ ኣብኡ ኸኒ እንታይ መደብ ኣሎ ማለት እዩ። ንኹላትና ዝተኸተብናን ዘይተኸተብናን ኣገዳሲ እዩ። ስለምንታይ እዮም ከ እቲኦም ዘይተኸተቡ ከም ዝተኸተቡ ዝቑጸሩ፣ ኣብቲ ቪድዮታት ገሊጸ ኣለኹ። እቲ ገንዘብና ኸኒ ከምዚ ሕጂ ዘለዎ ድዩ ዝተርፍ ወይ እንታይ ቅያር ክመጽእ እዩ ኣብዚ ቀረባ ግዜ? ድሮ ኸኣ ንሪኦ ኣለና። ኣበይ እንተገበርናዮ ይሓይሽ፣ እንታይ እንተገበርና ይሓይሽ፣ ከመይ እንተ ዝተቐራረብና ይሓይሽ? ከምኡ ኸኣኒ ዝተፈላለየ ብዛዕባ ባጀቲንግ፣ ገንዘብና ናበይ ከመይ ክንኣልዮ ኣለና ወይ እንታይ እንተገበርና ይሓይሽ ጥራይ ዘይኮነስ፣ ኣብቲ መዓልታዊ ህይወት ከኒ ከመይ እንታይ ክንገብር ኣለና? እዚ ንኣብነት ኣውቶፈርሲሸሩንግ ድዩ ረሽቱትፈርሲሸሩንግ ዘለኩም ወይ ክትገብሩ ትደልዩ፣ እንታይ ዓይነት ኣንገቦት ኣሎ? ዝተፈላለየ ኣብቲ ናተይ ባዮ ሊንክ ክትርእይዎ ትኽእሉ ኢኹም። ኣብዚ ቀረባ ግዜ ኸኣ ናይ ኢንቨስትመንት እንድሕር ኮይኑ ከምጻልኩም ይደሊ። ናይ ኢንቨስትመንት ተገዳስነት እንድሕር ኣለኩም ሓደ ሓደ ጸሓፉ። ኣብቲ ቪድዮታት ዝምልከቶን ኣብዝን ማለት እዩ ሓደ ሓደ ግበሩ መታን ክፈልጥ ወይ እወ ናይ ኢንቨስትመንት እንታይ ክግበር ከም ዝከኣል ንገርና ትብሉ እንድሕር ኮንኩም ማለት እዩ። ከምኡ ኸዓ እዚ ናይ ፌስቡክ ዘምጻኽዎ ፕሊስ እሱ ከማን ፈትሽዎ፣ ኣገዳሲ እዩ። ብሕልፊ እቲኦም ጀርመን ዘለኹም ብቐሊሉ ክሳብ 600 ወይ 100 ኦይሮ ከከም ናትካ ኩነታት ክህቡኻ እዮም ማለት እዩ። 5 ደቂቕ ጥራይ ምምላእ ተድልየካ፣ ኣብ ክንደይ ቪድዮ ገሊጸ ኣለኹ። ከምኡ ኸዓ ግብሪ ዝኸፈልካዮ ካብ 2021 ናብ ድሕሪት 4 ዓመት ክትመልሶ ከም ትኽእል ክትፈልጥ ኣለካ። ዓመት ዓመት እየ ዝነግረኩም፣ እሱ ኸዓ ተጠቐምሉ። መዓት ቪድዮታት ናይ ግብሪ ዝኸፈልካዮ ከመይ ጌርካ ክትመልሶ ከም ትኽእል፣ እንታይ እንታይ ከም ዝመልሱልካ ሰሪሐ ኣለኹ። ሓድሽ ኤራ ክንብል ከለና ኸዓ እንታይ ማለት እዩ? ዲጂታል ማኒ፣ ዲጂታል ኦይሮ ወይ ዲጂታል ID መዓስ እዩ ዝመጽእ? እንታይ ይገብሩ ኣለዉ? እንታይ ይሓስቡ ኣለዉ? ስለምንታይ እዮም ከ ከምጽዎ ዝደልዩ? ምስኡ ኸ እንታይ ሕግታት ክቕየር እዩ? እዚኢታት ብጣዕሚ ኣገዳሲ እዩ። ከምኡ ኸኣኒ ብዛዕባ ያ ፖሊሳይ ግቫልት ክብል ኣለኒ፣ ብጀርመን ይበሃል። ኣብ ኢንተርኔት ከማን ክትፍትሽዎ ትኽእሉ ኢኹም። እንታይ እንታይ ክንጥንቀቕ ኣለና ያ ኣብቲ ሕጊ ዝብለናን ወይ ድማ እቲ ሕጊ ጥራይ ዘይኮነስ ብዝያዳ ኸኣ ኣብ ምንታይ ክንጥንቀቕ ኣለና፣ ብሕልፊ እቲ ዝፍጸም ዘሎ። ስለምንታይ እዮም ኣሕዋትና መርፍእ ዝውግኡ ዘለዉ? ኣብ ቤት ማእሰርቲ ድዩ ወይ ኣብ ሳይካትሪ? ምስ ወግእዎም ከ እንታይ ይኾኑ ኣለዉ? ገለና ብዙሓት ካባና ንፈልጥ ኢና እንታይ ከም ዝኾኑ። ስለምንታይ እዮም ግን ከምኡ ክንድዚ ዝውግኡ ዘለዉ? እዚኢታት ዓቢ ኣርእስቲ እየ ዝብሎ ተዘኪሩ ዘይፈልጥ፣ ብጣዕሚ ዘደንግጹኻ፣ ድምጺ ዘይብሎም ሰባት ማለት እዮም። ገና ማለተይስ ኣይትሪኦምን ኢኻ፣ ኣይትሰምዖምን ኢኻ፣ ዕጹዋት እዮም። ስለዚ ክንዝክሮም ከማን ከቢድ እዩ፣ ግን ክንዝክሮም ኣለና። እንታይ እንተገበርና ኸ ከም ሓደ ሕብረተሰብ ይሓይሽ ኢልና ክንሓስብ ኣለና። እዚ ኸኣ ኣብ ጀርመን ጥራይ ዝፍጸም ኣይኮነን፣ ኣብ ክንደይ ሃገራት ከም በዓል ሆላንድ ወይ ካልእ ኖርወይ ዘሎ እዩ፣ ኣብ ኩሉ ዘሎ እዩ። ኣብ ነናትኩም ዓዲ ከምኡ ተመክሮ እንድሕር ኣለኩም፣ ትፈልጥዎ እንድሕር ኣለኩም ከማን ኣብዚ እንድሕር ሓዲግኩምለይ ደስ ይብለኒ ማለት እዩ። ስለምንታይ እዩ ኸኒ እቲ ኣካይዳ ናብዚ እዋን እዚ ሓደገኛ ኮይኑ ዘሎ ኣብ ሶሻል ሜድያ፣ ብሕልፊ ኣብዚ እዋን እዚ ክንጥንቀቕ ኣለና። እቲ ጸራፍን እቲ ዝጽረፍን ይጉዳእ ኣሎ። እቲ ጸራፊ ብሕጋዊ መገዲ ክጉዳእ ይኽእል እዩ። ጽባሕ ንኮ፣ እቲ ዝጽረፍ ዘሎ ኸኣ ብሳይኮሎጂካሊ ዳውን ክትገብሮ ከለኻ ንሓደ ሰብ ሓደገኛ እዩ። ኣብ ዝሓለፈ ግዜ ከማን ርኢናዮ ኣለና። ናቱ ሓዘን ከማን ክሳብ ሕጂ ኣይወጻልናን ክንዝክሮ ከለና። ስለዚ ኣብ ከምኡ ክንጥንቀቕ ኣለና፣ ክንመሃር ኣለና። ካብ ዝሓለፈ ከማን መሊስና ከምኡ ኣይንቐጽል። እቲኦም፣ እዚ ኸኣ ሓላፍነት ናይ ኩላትና እዩ። እቲኦም ዝጸርፉ ጥራይ ኣይኮነን። ንሕና ነባዝሖ ኣለና፣ ሼር ንብሎ ኣለና፣ ንልጥፎ ኣለና፣ ነተባብዖም ኣለና። እቲኦም ከምኡ ዝገብሩ ዘለዉ። ስለዚ ንሕና ከማን ወሰንቲ ናብቲ ጉዳይ። ሓደ በይኑ እንድሕር ዝጸርፍ ኣሎ ጠጦ ክብሎ እዩ ባዕሉ። ንሕና ግን እምበሺ ነቲ ሓዊ ተፈጢሩ ዘሎ ኣብ መንጎ ክልተ መሊስና ኦክሲጅን ንህቦም ኣለና፣ መሊስና ንበልብሎም ኣለና፣ ነባዝሖ ኣለና ብሓፂሩ፣ ተረዲኹምኒ? ሶ እንድሕር ኢግኖር ጌርናዮ ጥራይ ከዓ ጠጦ ክብል ዝኽእል። መሊስና ኣብኡ ከይድና ተኣኪብና ኣይንስማዓዮ ብሓፂሩ። ሶ and then ቫይታሚን ዲ፣ ቫይታሚን ዲ ዝተፈላለየ ቪድዮ ሰሪሐ ኣለኹ። በርከ ብዙሕ ኣገዳሲ እዩ ብሕልፊ ነቲ ሕብረተሰብና ከም ጸለምቲ ኣብ ጸልማት ሃገራት ወይ ቁሪ ሃገራት ንነብር ዘለና ዊንተር ግዜ። እዚ ከዓኒ ዝተፈላለየ ምኽንያታት ኣለዎ። ሓካይም ቪድዮታት ዝሰርሑ ከማን ኣለዉ። ናተይ ቪድዮ ከም ተወሳኺ እዩ። ናይ ዲፕሬሽን ብኡታት ክመጻካ ከም ዝኽእል፣ ሃሉሲናሲዮን፣ ሺዞፍሬኒ ዓይነት፣ ኣንግስቱሽተንደ፣ ከምዚ ፍርሓት ማለት እዩ። ናትካ ስምዒት፣ ሙድ ናትካ ጸጸኒሑ ክቀያየር ይኽእል እዩ። ከምኡ ከዓ እቲ ናትካ እቲ እምሮ ናትካስ ብዙሕ ክስታይ ኣለዎ ማለት እዩ። ወሳኒ እዩ ቫይታሚን ዲ። ቫይታሚን ዲ ጥራይ ኣይኮነን፣ ኣብኡ ከማን ብዙሕ ክስታየት ኢንፎርሜሽን ሓዲገልኩም ኣለኹ። እቲ ኣገዳሲ ብዛዕባ እዚ ኣርእስትታት ክንፈልጥ ከም ተራ ሰብ ከማን ከም ተራ ሰብ ክንፈልጥ ኣለና፣ ንጥዕናና ኢልና ማለት እዩ። ሶ እሱኢታት ክትርእይዎ፣ ክትፍትሽዎ ብትሕትና ይሓተኩም። ኩሉ እዚ ኣገደስቲ ትብልዎ ከዓ ሼር ክትብልዎ፣ ከምኡ ባዕልና ነንሕድና ጥራይ ክንተሓጋገዝ ንኽእል እምበር፣ ድሓን መንግስቲ ኣሎ ዶ፣ ድሓን ሕጊ ኣሎ ዶ ገለ ኣይኮነን። እቲ ግዜ ናይ ከምኡ ሓሊፉ እዩ። ነናትና ሓላፍነት ኣለና። ነንሕድሕድና ከዓ ሓላፍነት ክንደጋገፍ ክንፍትን ኣለና፣ ብሓላፍነት ማለት እዩ። እሱ እቲ ግዜ ከማን ወሳኒ። እቲ ግዜ ዝመጽእ ዘሎ ምዚ ኩሉ ቅያራት መዓስ ኢና ጽቡቕ ንሰግሮ፣ እቲ ኢንፎርሜሽን ዘድልየና ብእዋኑ እንተረኺብናዮን፣ እሱ ጥራይ ዘይኮነ ከዓ ነንሕድና እንድሕር ተጠማሚርና ሓድነትን ፍቕርን ሰላምን እንድሕር ፈጢርና ኣብቲ ሕብረተሰብ ብኸምኡ ጥራይና ክንሰግሮ ንኽእል። ኩሉ ወጻኢ ካብዚ ውድቀት እዩ ነቲ ሕብረተሰብ ማለት እዩ። ስለዚ ፕሊስ ሼር በልዎ። ኣጠቓሚ ንዓኻ እንድሕር ጠቒምካ ንኻልእ ክጠቕሞ ክእል እዩ። ከምኡ ከማን እቲ ቀንዲ ጠንቂ ኮይኑ ዘሎ ኣብ ጥዕና ናይ ሎሚ ናይ ወዲ ሰብ እዚ ረኽሲ ሽቲለ ኤንትሱንዱንግን ይበሃል፣ ያ፣ ሳይለንት ኢንፍላሜሽን ኣብ ነብስና ዘሎ። ሓደ ሓኪም ኣሎ ፍሉጥ፣ ናቱ ከማን ኣምፅእ ኣለኹ ብብዓይነቱ ቪድዮ፣ ንዑ ከማን ፎሎ በልዎ ወይ ናቱ ኒውስሌተር ሕተትዎ፣ ይፅሕፈልኩም እዩ ወይ ከምዚ ትምህርቲ ከማን ይህብ እዩ ብነፃ። እሱኢታት ኩሉ ለጢፈ ኣለኹ፣ ባዕልኹም ፈትሽዎ ኣብቲ ቪድዮ ናተይ ኣብቲ ዩቲዩብ። እሱ ሕጂ ሓደ ካብቲ ዓብ ጠንቂ እንድዩ ዝብሎ። እዚ ከዓ ኣብ ብዙሕ ቅድሚ ብዙሕ ሕማማት ብኸምኡ እዩ ዝጅምር፣ እቲ ብረኽሲ ብውሽጥኻ ማለት እዩ ብሓፂሩ። ኣብ ከምኡ ከዓ ዝኾነ ረኽሲ እንድሕር ኣለካ ወይ ፋንገስ ወይ ፒልስ ኤርክራንኩንግ ይበሃል፣ ኣብኡ ከማን ብቐሊሉ ክገብሮ ትኽእል ኣብ ገዛኻ፣ ቪድዮ ገይረ ኣለኹ። እሱ ከዓ ፈትሽዎ ኢኹም። ፕሊስ ሼር በልዎ። ኣብ ዓድና ከማን እዚኢታት ይጠቕመና እዩ። በርካ ኣብ ዓድና ከማን እቲ ሕክምና ብምሉኡ ኩሉ ኣብዚ ንረኽቦስ የለን ብሓፂሩ። ስለዚ እቲ ኣፍልጦ እንድሕር ኣለካ ከማን ኣብ ዓዲ ዘሎ ሰብ ከማን ብቐሊሉ ክትሕግዞ ትኽእል ኢኻ ወይ ክትሰደሉ ትኽእል ኢኻ፣ ብቐሊሉ ክትገዝኦ ትኽእል ኣቑሑት ከዓ እየ ዝነግረኩም ኣነ ባዕልኻ ብዘይ ሓኪ ማለት እዩ፣ ዘይጎድኣካ ከዓ ካብ ኩሉ። And ኣብ ክንዲ ንጥር ኢልካ ኣንቲቢዮቲካ ዶ ገለ ዶ ክትገዝእ ካልእ ሳዕቤን ዘምፃልካ ማለት እዩ። ኣነ እዚ ናይ ባህላዊ ገለ ሕክምና ብጣዕሚ እየ ዝኣምነሉ፣ እሱ እየ ከዓ ዝፈቱ ካብ ቀደመይ። ግን ደሓን ፈትሽዎ ኢኹም። ኣብቲ ቪድዮታት ከዓ ዝያዳ ናተይ ሓሳብ ኣተሓሳስባ ክትላለዩ ኢኹም። ክጠቕመኩም ተስፋ ይገብር። ሰሰናዩ ትምንየልኩም። መወዳእታ እባ ከዓ ናይዚኦም ቲክቶከር ክብሎም፣ ኣብዚ ዘይተሓድግዮ እዚ ቪድዮታትኪ ስለምንታይ ዩቲዩብ ዶ ገለ ዶ ትብልና ትብሉ እንዲኹም? ናትኩም ኣይውዳእን እንድዩ። ሕጂ እንታይ እዩ፣ 3 ዓመት ከባቢ ኩሉ ኣብ ክልቲኡ ይልጥፎ ነይረ። መወዳእታ ግን እንታይ ኮይኑ፣ ኣብ ቲክቶክ ጥራይ ኢኹም ትርእይዎ። እቲ ዩቲዩብ ጭራሽ ስፖርት ኣይትገብሩ፣ ገለ ኣይትገብሩ፣ ሼር ኣይትብሉ፣ ኣይትፍትሹ። እቲ ናይ 10 ደቂቕ ቪድዮታት ኩሉ ኣብ ክልቲኡ እየ ለጢፈዮ። ኣብ ነዊሕ ዓመታት ማለት እዩ። ኣብዚ ክንደይ ሕቶታት መሊሰልኩም፣ ግን ውፅኢቱ ርኢናዮ ኢና። እዝን እዝን ከይበልኩ ኣብ ክንደይ ቪድዮ ከዓ ገሊፀ ኣለኹ። ዊን ዊን ሲትዌሽን ኣይተፈጠረን። ዊን ዊን ሲትዌሽን ድሕር ዘይተፈጠረ ከዓ መፃኢ የብሉን እቲ ጉዳይ። ሶ And ካልእ ከዓ ዝበሃል እንታይ ኣሎ መሲልኩም ኣብ ጀርመን? Seit wann kommt die Milch zum Kalb? ካብ መኣስ እዩ ጸባ ናብ ወዲ ብዕራይ ዝመጽእ? Also Kalb እንታይ ዝበሃል፣ እቲኣ ንእሽተይ ቤቢ ናይ ብዕራይ ማለት እያ። እሱ ማለት እዩ። ተረዲእኩም? እስኻ ኢኻ ምሽ ደሊኻዮ እቲ ኢንፎርሜሽን፣ ኣሎራ እስኻ ከዓ ፒክ ኣፕ ትገብሮ። ስለዚ ክሳብ ኣፍ ደገ ገዛይ ዘየብጻሕክለይ ኣይትበለኒ። እንድሕር ኣብ ቲክቶክ ጥራይ ትግደስ ኮንካ፣ ዩቲዩብ ዘይትፈቱ ኮንካ፣ I cannot help you። ሓደ ክገብር ኣይክእልን እየ። Thank you። ሰሰናይ ትምነልኩም። ብትግርኛ ኸ እስከ ንገሩኒ፣ ከምዚኣ ምስል ኣላ ዶ? ደላይን ገለን ትበሃል ኣላ። እሳ ድያ ከምኡ ዓይነት ድያ? እስከ ንገሩኒ ብታሕቲ ኣብቲ፣ ያ፣ ሕቶ ዘለኩም ከ ኣብ ዩቲዩብ ጥራይ ብሕቶ ምልክት። ሽዑኡ ሞር ፊልተር ገይረ ከም ሓደ ዕዮ ገዛ ክሰርሓሉ ይኽእል እየ። ኣብዚ እንድሕር ሓዲግኩሞ ግን ኣይዝክሮን እየ። ኦኬ? Thank you። ካልእ ኮመንት ግን ኣብ ድላይ ወይ ኣብ ክልቲኡ ሕደግዎ ኩሉ። ከም ድላይኩም ኣብ ክልቲኡ ሕደግዎ። እቲ ሕቶታት ግን ኣብ ዩቲዩብ ጥራይ ምስ ሕቶ ምልክት፣ ሽዑ ፊልተር ክገብሮ መታን ዕዮ ገዛይ ክገብር ሽዑ ኣነ። Thank you። ንስኻትኩም ከዓ ዕዮ ገዛኹም ኣይትረስዑ። ሼር፣ ቪው፣ ዎች፣ ረኣይዎ፣ ላይክ፣ ሳብስክራይብ ኩሉ ማለት እዩ። Thank you። Bye።